ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ንሰርሓ እምበኣረይ ንዒድ ዝኾነና ብሽኮቲ ክንሰርሕ ኢና ማለት እዩ። ብቕልል ዝበለ መንገዲ ጌርና ካብ ሓንቲ ቢሖቕ ንለብሶ ሰለስተ ኣርባዕተ ዓይነት ክነውፅእ ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ ነዳልዎ እምበኣረይ ነቲ ተምሪ ማለት እዩ። መጀመርታ ንማዕሙል ዝኾነና ተምሪ ክነዳሉ ኢና። ሕጂ ኣነ ኣብ ገዛ እየ ደዳልዎ ዘለኹ። ኣብ ደገ እውን ኣብ እንዳ ዓረብ ክትረኽብኦ ትኽእላ ኢኽን። ሬዲ ቅድሚ ሕጂ ገይረዮ ዝነበርኩ እውን ትዝክራ እንተ ደኣ ኾንክን ማለት እዩ፣ ብሬዲ እየ ተጠቂመ ነይረ። ሕጂ ግን ብተምሪ ካብ ባዕለይ ዝሰራሕኮ ማለት እዩ። ሕጂ ነቲ ተምሪ ፍሪኡ እቲ ውሽጡ እንዳረኣና ርስሓት ከይህልዎ ማለት እዩ። ኩላተን እተን ቀሪብናየን ዘለና እቲ ፍሬኤን ከነውፅእ ኢና። ሕጂ ኣብ ምጥሓን ናይ ሽጉርቲ ወይ ፉድ ፕሮሰሰር ከዓ ክንጥሕኖ ክንጅምር ኢና። መጀመርታ ርብዒ ኩባያ ማይ ገይረሉ ኣለኹ። እንተ ደኣ ኣድልይዎ ከዓ እንዳወሰኽና ማለት እዩ። መሊሰ ትርር ስለ ዝበለ ሜሰ ከዓ ርብዒ ኩባያ ማይ ወሲኸሉ ኣለኹ። ሕጂ እዚ ኣፀቢቕና ክንጥሕኖ ኣለና ክሳብ ሕብሩ ዝቕይር። ሕጂ ሕብሩ ከምዚ ፍሕሹው ዝበለ ናብ ብራውን ገፁ እዩ ዝኸይድ። ከምዚ ምስ ኮነ ከዓ ሕጂ ፅቡቕ ተጣሒኑ ኣሎ ማለት እዩ። ሕጂ እዚኣ ኣብ ባዴላ ጌርና ከዓኒ ኣብ ሓዊ ክንገብሮ ኢና ማለት እዩ። እቲ ማይ ኣእቲናዮ ዘለና ግድን ከነውፅኦ ኣለና። ንመጥሓኒ ኢና ተጠቂምናሉ እቲ ማይ። ሕጂ ብዚ ኣብ ባዴላ ጌርና ከዓኒ ኣብ ሓዊ ምስ ሰኽተትናዮ እቲ ማይ እንዳሃፈፈ እንዳሃፈፈ ክኸይድ እዩ። ሕጂ እምበኣር ከምዚኣ እንዳገበርና ኢድና ከይፈለና ኣብ ህድእ ዝበለ ሓዊ ጌርና ብማንካ ብስፓቹላ ማለት እዩ። ኣብ ከምዚ ዘይሕዝ ባዴላ ተተጠቀምና ከዓ ዝበለፀ ማለት እዩ። ከምዚ ልግብ ልግብ ስለ ዝብል ናይቲ ተምሪ። ሕጂ እምበኣር ትርእዮ ኣለኽን እቲ ሕብሩ እንዳቐየረ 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 እዩ ዝኸይድ። ካብቲ ሃሳስ ቡኒ ዝነበሮ ማለት እዩ ናብ ከምዚ ናይ ተምሪ ናብቲ ንቡር ናቱ ሕብሪ እንዳተመለሰ እዩ ዝኸይድ ዘሎ። ከምዚኣ ከዓኒ ተዳልያ ኣላ ማለት እዩ። ከምዛ ትሪኣ ዘለኽን ቡኒ ምስ ኮነ በቃ እቲ ማይ ተወዲኡ ኣሎ ማለት እዩ። ሃፊፉ ኣሎ። ሕጂ ኣብ ግፍሕ ዝበለ ሸሓኒ ጌርና ሓንሳብ ንኽዝሕል ከምዚ ኣርቃቕ ኣቢልና ብትን ብትን ክነብሎ ኢና ማለት እዩ። ከምዚ ክንዝርግሖ ኢና ኣብቲ ብያትና ክዝሕል ማለት እዩ። ልክዕ ከምዚ ናይ ደገ እዩ ዝመስል ረኣይኦ። ሕጂ እምበኣር ሰን እንዳዝሓላ ከለዋ ከዓኒ ነቲ ንብሽኮቲ ዝኾነና ቢሖቕ ክንለውስ ኢና ማለት እዩ። ንዕኡ ደድልየኒ 3 ኩባያ ባተር ተጠቂመ ኣለኹ። ካብ ፍርጅ ወፂኡ ዝፀንሐ ማለት እዩ። ቁሩብ ልምልም ዝበለ። ሕጂ እንተ ደኣ ዝበዚሑ ኮይኑ ተሰሚዕክን ፍርቁ ክትገብራ ትኽእላ ኢኽን። ናይ ሓደን ፈረቓን ማለት እዩ። ኩሉ ፍርቂ ክትገብርኦ ትኽእላ ኢኽን። ሕጂ ብናይ መውቅዒ ናይ ኬክ ንሰርሐሉ ማለት እዩ። እዚ ብኢድካ ክልወስ ዝኽእል እዩ፣ ወላ ሓንቲ ፀገም የብሉን። ግን ክቐልጥፈኒ ኢለ እየ ማሽን ተጠቂመ። ነቲ ባተር ኣፀቢቐ ምስ ሃረምኮ ከምዚ ትሪኦ ዘለኽን ምስ ተበታተነ ማለት እዩ። ልምፅምፅ ምስ በለ 2 ኩባያ ሽኮር ጥሑን ተጠቂመ ኣለኹ፣ ፓውደር ማለት እዩ። ሕጂ እሱ ኣብዚ ቀስ እንዳገበርኩ ነታ ማሽን ውልዕ ኣጥፍእ ውልዕ ኣጥፍእ የብል ኣለኹ። በነን ከይብለኒ ናይቲ ሽኮር ጥሑን ስለ ዝኾነ ናብ ገፅካ እዩ ዝመፅእ። ሕጂ ቀስ እንዳገበርኩ እንዳወላዕኹ እንዳጥፋእኹ ማለት እየ። እሱ ምስ ሓቐቐ ከዓኒ ሕጂ ሰለስተ ከዓኒ ብጫ እንቃቑሖ ተጠቂመ ኣለኹ። እቲ እንቃቑሖና ካብ ፍርጅ ኣውፂእናዮ ዝፀናሕና ተኾነ ተመራፂ። ቀፂለ እምበኣር ሕጂ ሓንትን ፈረቓን ናይዛ ትሪኣ ዘለኽን ቫኒላ ተጠቂመ ኣለኹ። ፈሳሲ ተኾይኑ ከዓ ሓንቲ ማንካ ክትጥቀማ ትኽእላ ኢኽን። ሕጂ ከምዚ ጌርና ነቲ እንቃቑሖ ኣፀቢቑ ምስቲ ባተር ክሳብ ዝተሓዋወስ ክወቕዖ እየ። ሕጂ ትሪኦ ኣለኽን ሕብሩ ከማን ቀይሩ ናይቲ እንቃቑሖ ዝኣተዎ ብጭው ኢሉ ኣሎ። ሕጂ ከዓኒ ሕሩጭ ከነእቱ ኢና። ሕጂ እቲ ሕሩጭ 8 ኩባያ እዩ ከድልየኒ፣ ግን በብሓንቲ ኩባያ እንዳነፈኹ እንዳነፈኹ እየ ከእትዎ። ሕጂ ብዚ እንተ ደኣ ነፊናዮ ማለት እዩ ነቲ ቢሖቕና ንለውሶ ማለት እዩ፣ ነቲ ናይ ብሽኮቲ ኣዝዩ ፅቡቕ ክኸውን፣ ልምፅምፅ ዝበለ ክኸውን ማለት እዩ። ሕጂ በብሓደ በብሓደ እንዳነፈኹ እንዳነፈኹ እየ ከእትዎ። መጀመርታ 6 ኩባያ ክገብር እየ። ንዓኣተን ቀስ ገይረ ምስ ኣተሓዋወስኮን ከዓ መሊሰ ከዓ እተን ተረፍ ማለት እዩ። ዓቐን ናይዚ ኩሉ ኣብ መጀመርታ ኮመንት ክፅሕፈልክን እየ፣ ከምኡ ድማ ኣብ ዲስክሪፕሽን ባክስ ክገድፈልክን እየ። ካብኡ ክትረኽብኦ ትኽእላ ኢኽን። ሕጂ እምበኣር ነተን ሽዱሽተ ምስ ገበርኩን፣ ሕጂ ከምታ መጀመርታ ዝገበርናዮ ናይታ ሽኮር ዝገበርናዮ ቀስ እንዳገበርኩ ውልዕ ኣጥፍእ ውልዕ ኣጥፍእ እንዳበልኩ ክሳብ ከምዚ ኢሉ ዝተሓሓዝ ትሪኦ ኣለኽን። እቲ ባተር ምስቲ ሕሩጭ ከምዚ ኢሉ ምስ ተተሓሓዘ ተን ተሪፈን ዘለዋ 2 ኩባያ ከዓ ክገብረን እየ። እንዳነፈና ማለት እዩ። ሕጂ ፍታ ካልአይቲ ዝተረፈትና ፍታ ሻምነይቲ ማለት እዩ። ሓንቲ ንእሽተይ ማንካ ቤኪንግ ፓውደር ከምኡ ድማ ንእሽተይ ከዓ ጨው ክገብረሉ እየ። እዚ ሕጂ ከምዚ ብኢድና ቁንጥር ኣቢልና ወሲድና ንገብረሉ ጨው ከምኡ ማለት እዩ። ከየብዛሕና እቲ ጨው ነቲ ጣዕሚ ክወፅእ ስለ ዝሕግዞ ነቲ ናይቲ ብሽኮቲ ጣዕሚ ናይ ሽኮሩ ገለ ኩሉ ባላንስ ንክገብር ስለ ዝሕግዞ ማለት እዩ። ሕጂ እምበኣር ከምዚኣ ጌርና ከዓኒ ክንለውሰን ኢና። ከምቲ ዝበልኩኽን ብኢድክን እውን ክትገብርኦ ትኽእላ ኢኽን፣ ግድን ማሽን ደልዮ ኣይኮነን። ሕጂ እምበኣር ብጎኒ ድኸደ ተሎ ኩሉ ክትሓዋወስ ስለ ዘሎ ብስፓቹላ ማንካ ገለ ገይረ ንውሽጢ ድፍእ ድፍእ ከብሎ እየ፣ ኩሉ ክትሓዋወስ ማለት እዩ። ሕጂ እምበኣረይ ተለዊሱ ምስ ተወድአ ከዓኒ ከምዚ ትሪኦ ዘለኽን ኣብ ኢድና ክንሕዞ ከለና ከምዚ ጥብቕ ጥብቕ ደይ ኣይብልን እዩ። ኣብኡ ከሎ ከምዚ ልምፅምፅ ዝበለ ከምዚኣ ምስ ኮነት ዝኾነ ጨድድድ ዝበለ ደይብላ ምስ ኮነት ማለት እዩ። እዚኣ ሕጂ ተዳልያ ኣላ ማለት እዩ። ሕጂ እዚአን ብጎኒ ከፅንሖ እየ ክሳብ ነቲ ናይ ማዕሙል ንሰርሐሉ ተምሪ ነቕብቦ ማለት እዩ። ንዕኡ ከዓኒ ሲነመን ከድልየና እዩ፣ ጥሑን ማለት እዩ። ባተር ከዓኒ እቲ ባተር ካብ ፍርጅ ኣውፂና ዝፀናሕና ልምልም ዝበለ ማለት እዩ። እዚ ሕጂ ወላ ፎርማ ከነትሕዞ ከለና ይሕግዘና ማለት እዩ። ነቲ ተምሪ ልምፅምፅ ከም ዝብል ይገብሮ ከም ዝትሪኦ ዘለኹ ማለት እዩ። ሕጂ ከክንዲ እቲ ዓቐን ደድልየኒ ከዓኒ እንዳኸበብኩ እንዳኸበብኩ ብጎኒ ክገብሮ እየ። ሕጂ እዚ ቅድሚ ሕጂ ኣብኡ ከለኹ ጥሒነ ከምቲ ናይ ኣስመራ ንገብሮ ነበርና ኣብ ኤርትራ ከለና ማለት እዩ። ከምኡ ተጠቂመ ፅቡቕ ኣይወፀለይን፣ ምክንያቱ ናይዚ ዓዲ ተምሪ ከምዚ ገጅፍ እንድዩ፣ ከምዚ ንውሕ ንውሕ ዝበለ ነገር ኣሎ ክጠሓን ደይክእል። ሕጂ ኣይፈተኽዎን። ከምዚኣ ግን እዚኣ ዝበለፀት ኣብ ሓዊ ኣብሲልካ ዝበለፀት ማለት እዩ። ከምዚኣ ክትፍትንኣ ትኽእላ ኢኽን። ሕጂ እምበኣረይ ነታ ቢሖቕና ከዓኒ ከምዛ ድረኣኸና ኣብ ሰለስተ መቒለ ኣለኹ። እታ መጀመርታ ድመቐልኳ ነታ ማዕሙል ክሰርሓ እየ። ሕጂ ትደልየኒ ዓቐን ቢሖቕ ወሲደ ከዓኒ እቲ ተምሪ ኣብ ውሽጢ እንዳገበርኩ ከምዚኣ ሕጂ ኣብ ሽኮር ክገብሮ እየ። ሕጂ መጀመርታ ንኩሉ እየ ሽኮር ገይረሉ ነይረ። እዚ ሕጂ ሽኮር ዝገበርኩሉ ነቲ እዚ ትሪኦ ዘለኻ ነቲ ስታምፕ ንገብረሉ ናይ ብሽኮቲ ንኸይሕዝ ኢለ እየ ገይረሉ ነይረ። መጀመርታ ነተን ክልተ ደገበርኩን ከምኡ ገይረለን ነይረ ሽኮር ብሙሉእ ማለት እዩ ኣኽቢበየን። እቲ ዝተረፈ ግን በቲ ዲዛይን ድወፆ ጥራሕ እየ ገይረሉ ነይረ። ሕጂ ነዚኣን ነታ ካልአይቲ ማለት እዩ ኣብቲ ሽኮር ብሙሉኡ ብላዕልን ብታሕትን ማለት እዩ ገይረለን ነይረ። ዳሕራይ ግን ገዲፈዮ ብላዕሊ ጥራሕ ገይረዮ ማለት እዩ። ኣብ ፎርኖ ምስ ኣተወ ከማነይ እሰን ዘን ክልተ ብላዕልን ብታሕትን ዝገበርኩለን ሒዘን ማለት እየን። እቲ ካልእ ግን ኣይሓዘን፣ ወይ ድማ ፓርችመንት ፔፐር ተደኣ ጌርክን ከዓኒ ወላ ሓንቲ ክወፅእ ይኽእል እዩ። እዚ ግን ንዓይ ግን እዘን ክልተ ሒዘን እየን። ካብቲ ባዴላ ምልዓል ኣቢናኒ፣ ምክንያቱ ወላ ሓንቲ ዘይቲ ገለ ስለ ዘይንገብረሉ ነቲ ባዴላ ከዓኒ ኣብኡ ለጊበን ኣቢናን ማለት እዩ። እቲ ካልእ ግን ረኣዮ ከምዚኣ እንዳገበርኩ ሱቕ ኢለ ተጠራጢረ ይሕዝ ዶ ኸውን ገለ ኢለ እየ ከማኒ እምበረይ ኣይብሰልኩዎን። ከም ዝትሪኦ ዘለኽን ፍርቂ ፍርቂ ጥራሕ በቲ ፎርማ ደውፀሉ ጥራሕ እየ ዝገብሮ ዘለኹ። እዚ ሕጂ ነቲ ፎርማ ኣብ ውሽጢ ንኸይኣቱ ማለት እዩ፣ ወይ ግዜ ከይቀትለልና እቲ ዲዛይኑ ንኸይዕበስ እቲ ሽኮር ይሕግዞ። ከምዚ ትሪኦ ዘለኽን ከዓ እቲ ዲዛይን ዕሪና ፅቕጥ ፅቕጥ ኣቢልና ከም ዝወፅእ ንገብሮ ማለት እዩ። ከምዚኣ ትሪኣ ዘለኽን ከዓኒ ኩላተን እዚአን ተዳልየን ኣለዋ። ሕጂ ኣብ ፎርኖ ክኣትዋ እየን እዚኣተን ኣብ 350 ካብ 15 ደቂቕ ክሳብ 20 ደቂቕ እንዳረኣና ማለት እዩ። ከከም ዓይነት ፎርንኡ እንዳረኣና ከነውፅአን ኢና። ሕጂ እዚአን ናብ ፎርኖ ክኣትዋ እየን። እዚአን እንዳበሰላ ከለዋ ከዓ ነታ ካልእ ክንሰርሐ ኢና ማለት እዩ። ሕጂ እታ ካልአይቲ ድመቐልናያ ከምቲ መጀመርታ ድበልኩኽን ኣብ ሰለስተ እየ መቒለየን፣ ሰለስተ ዓይነት ስለ ዝደለኹ። እዚአን ከዓ ሕጂ ሳብሌ ክሰርሐን እየ ማለት እዩ። ነዚ ከዓኒ መጀመርታ ፓርችመንት ፔፐር ኣንፂፈሉ ኣለኹ ከዳምፆ ስለ ዝኾንኩ። ሕጂ እዚኣ መዳመፂ ከም ዝትሪኣ ዘለኽን ዓቐን ኣለዋ። ብጎኒ በዚ ትሪኦ ዘለኻ ነዚ ሰማያዊ ዓቐን እዩ ድነግረካ ናይቲ ቢሖቕ ማዕረ ክንደይ ምርቃቕ ከም ትደሊ ማለት እዩ። ሕጂ እንተ ደኣ ኣስተውዒልክን ዝበዝሕ ግዜ እዚ ሳብሌ ብሽኮቲ ብጣዕሚ ረቂቕ እዩ። ሕጂ ሓንሳብ ሓንሳብ ከነዳምፅ ከለና ኣይርድኣናን እዩ፣ ማራ ነርቅቆ ገለ ኢና። እዚኣ ግን በቃ ካብታ ሂብካያ ዘለኻ ዓቐን ናይቲ ብጎኒ ደሎ ካብኡ ንላዕሊ ኣይከይድን እዩ። ብጣዕሚ ፅብቕቲ መዳመፂት ረኺብያ ማለት እዩ። ሕጂ እምበኣር በዛ ፎርማ መውፅኢት ገይረ ከዓኒ ፍርቁ ከም ትሪኦ ዘለኽን ኣብኡ ሙሉእ ማለት እዩ። እቲ ፍርቁ ከዓኒ ማእከሉ ከፋት ከፋት ደሎ ማለት እዩ። ሕጂ እዛ ፎርማ ደውፀላ ደለኹ ብክልቲኡ ዲዛይን ኣለዋ። በቲ ሓደ ሙሉእ ዲዛይን ኣለዋ፣ በቲ ሓደ ከዓኒ ኣብ ማእከሉ ከፋት ደለዎ ማለት እዩ። ሕጂ ኣዳሚፀ ምስ ወዳእኹ ከምዚኣ ገይረ ፎርማ ምስ ኣውፅኦ ከዓ ሕጂ እዚ ብዝኾነ ካራ ድዩ ወላ ናይ ዝኾነ ማለት እዩ። ሕጂ ኣነ እዚ ናይ ኬክ ንጥቀመሉ ብኡ ገይረ እየ ደውፅኦ ደለኹ። ንስኻትክን ካራ ጌርክን ክትጥቀማ ትኽእላ ኢኽን። ቀስ ጌርና ኢና ነውፅኦ፣ ወይ ከዓ ኣብ ጎማ እንተ ደኣ ኣዳሚፅክንኦ ከዓ ቁሩብ ክሕግዘክን ይኽእል እዩ እቲ ጎማ። ከም ትሪኦ ዘለኽን ቀስ እንዳገበርና ከዓኒ ብጣዕሚ ረቂቕ እዩ ትሪኦ ዘለኽን። እዚ ሕጂ ስለ ዝድረብ ማለት እዩ። እንተ ደኣ ደይትድረብ ኮይኑ ከዓኒ ቁሩብ ርጉድ ዝበለ ክንገብሮ ንኽእል ኢና። ከምዚኣ ከዓ እዚኣተን ከዓኒ ኩላተን ተዳልየን ኣለዋ። እተን ሓደ ዓይነት ማለት እዩ። ሕጂ ንሳተን ፎርኖ ከእትወን እየ። ሕጂ ንሱ ከዓኒ ኣባሳስልኡ ከምኡ ዓይነት ከሎ ግን ቀልጢፍና ኢና ነውፅኦ፣ ምክንያቱ ብጣዕሚ ረቂቕ ስለ ዝኾነ ብዙሕ ግዜ ይወስደሉን እዩ። ሕጂ ከዓ እዚኣ ከዓ እታ ርጉድ ዝበለት ስለ ዝደለኹ ካብታ ናይ መጀመርታ ዓቐን ወሲኸላ ኣለኹ። ካብታ ዝነበረት ቁሩብ ዓቐን ወሲኸላ ኣለኹ። ትሪኣ ኣለኽን ኣብዚ ሕጂ ርጉድ ዝበለ እዩ። ንዑ ከዓ እዚኣ ፎርማ ተጠቂመ ኣለኹ ማለት እየ። ሕጂ ብዚ መቑረፂ ግድን ኣይኮነን ከምዚ ፍሉይ ዓይነት ክህልወካ፣ በቲ ብገዛ ዘሎ ዝኾነ ዓይነት መቑረፂ ጌርና ክንጥቀም ንኽእል ኢና። ንዓኣተን ከዓኒ ከምኡ ከምቲ ናይ መጀመርታ ድገበርኮን ከምኡ እንዳልዓልኩ፣ ሕጂ እዚ ቁሩብ ርጉድ ዝበለ ስለ ዝኾነ ሓፍ ከተብሎ ከለኻ ወላ ሓንቲ ብዙሕ ኣየሸግረካን እዩ ከምቲ ናይ መጀመርታ። ሕጂ ከዓ እዚኣተን ከዓ ናብ ፎርኖ ክኣትዋ እየን ማለት እዩ። ሕጂ እዚአን እንዳ በሰላ ከለዋ፣ ሕጂ እዚ ሳብሌ ብዙሕ ግዜ ኣይወስድን እዩ። እንዳረኣና 8 ደቂቕ ገለ ይኣኽሎ እዩ። ፅዕድው ዝበለ ጌርና ኢና ነውፅኦ። ሕጂ ንሳተን እንዳ በሰላ ከለዋ ከዓ እዚኣ ከዓ እታ ሳልሰይቲ ተረፍ ዝነበረት ማለት እያ። ሕጂ ንዓ ከዓኒ ከምዚ ኣኽቢበ ብኢደይ ቻክሌት ቺፕስ ብላዕሊ ከምዚ ክገብረሉ እየ። ሕጂ እዚ ኣይድያ እዩ እምበረ ንስኻትክን ከም ድሌትክን ጌርክን ዲዛይን ክተውፅኦ ትኽእላ ኢኽን ወይ ካልእ ክትጥቀማ ትኽእላ ኢኽን። እዚ ሕጂ ካብ ሓንቲ ቢሖቕ ከመይ ጌርና ዝተፈላለየ ዓይነት ዲዛይን ዘለዎ ንሰርሕ ማለት እዩ እምበረ ኩላህና ከከም ዝደለናዮ ወይ ከከም ዝደለኽንኦ ጌርክን ክትጥቀማ ትኽእላ ኢኽን ወይ ፎርማ ክትብኦ ትኽእላ ኢኽን። ከምዚ እምበኣር ኣብ መጨረሽታ ከዓ ሕጂ ክንሽልሞ ኢና ምስ ዝሓለ ማለት እዩ። እዚ ሕጂ ቻክሌት ቺፕስ ወሲደ ኣለኹ። ንዕኡ ኣምኪኸ ሕጂ ከም ትሪኦ ዘለኹ ምስ መኸኸ ማለት እዩ። እዚ ሕጂ ነቲ መጀመርታ ዝረኣኹን ሳብለ እዚኣተን ማለት እዩ፣ እንትን ፊዮሪ ዝመስላ ኣብ ማእኸል ክገብረለኒ። እንተ ደኣ ደሊኽን መልመላታ ክትጥቀማ ትኽእላ ኢኽን። ሕጂ ማእኸሉ እንዳገበርኩ ከምዚኣ ገይረ ከዓኒ ነተን ሓንቲ ሕትምቲ ሓንቲ ከዓ ማእከላ ጋህ ዝበለት ማለት እዩ። ከምኡ እንዳገበርኩ ከተሓሕዞ እየ ከም ትሪኦ ዘለኽን ማለት እዩ። እዚ ሕጂ ረቂቕ ስለ ዝኾነ ክልተ ክድረብ ከሎ ቁሩብ ርጉድ ይብል እዩ። ሕጂ ከምዚ ምስ ወዳእኹ ከዓኒ እዚኣተን ክዝሕላ ኣብ ፍርጅ ከእትወኒ። ሕጂ እምበኣር ቀፂለ ከዓ ነቲ ኦልሬዲ ኣምኪኸዮ ዝነበርኩ ቻክሌት ክልተ ማንካ ዘይቲ ክገብረሉ እየ፣ መታን መስመስ ክብለልና ማለት እዩ። ሕጂ ኣፀቢቐ ክሓዋውሶ እየ። ምስቲ ዘይቲ ምስ ተሓዋወሰ ከምዚ መስመስ ዝብል ሕብሪ ይህበካ እዩ ናይቲ ዘይቲ ደኣተወ። ሕጂ ነዚአን ከዓኒ ኣብኡ ክእትወን እየ ማለት እዩ፣ ብቻክሌት ገይረ ክሸፍነን እየ። ከም ትሪኦ ዘለኽን ከዓኒ ኣብኡ እንዳእተኹ እንዳውፀኹ ማለት እዩ። ሕጂ ኣብቲ ፓርችመንት ፔፐር ኣብኡ ኢና ንገብሮ። ፋርኬታ ክንጥቀም ኣለና፣ ምክንያቱ እቲ ፋርኬታ እውን ክሕግዘና ስለ ዝኽእል ማለት እዩ። ብታሕቲ ዘሎ ቻክሌት ከምዚ ጌርና ኣብቲ ሸሓኒ ከምዚ ክንሃርሞ ከለና ንታሕቲ ክወርድ ይኽእል እዩ። ሕጂ ነዚአን ከዓኒ ከይዝሓለ ከይተተሓሓዘ ከሎ በቲ ፋርኬታ ገይረ ከምዚ ትሪኦ ዘለኽን ቀሊል ዲዛይን እየ ገይረሉ። ስቕ ኢለ ሕጥጥ ሕጥጥ ኣቢለ በቲ ፋርኬታ ገይረ፣ ነቲ ፋርኬታ ከዓ ኣብ ሶፍት እንዳ ወልወልኩ ማለት እዩ። ረኣይኦ። እዚ ሕጂ ወላ ሓንቲ ብዙሕ እንተኣሽሙ ደይብልዓ፣ ብዙሕ ግዜ ደይትወስድ ፎርማ፣ ንሳ ከዓ ኣብ ፍርጅ እተዮ ማለት እዩ። ምስ ተተሓሓዘ ከዓኒ ሕጂ ኩሉ ወዲእና ኣለና። ከምዚ ከዓኒ እዚ እቲ ማዕሙል ድገበርናዮ መጀመርታ ማለት እዩ። ነዚ ይመስል ረኣይኦ። ወላ እቲ ዲዛይን ልክዕ ከምቲ ኣተወ እዩ ወፂ፣ ወላ ሓንቲ ኣይጠፍአን እቲ ዲዛይን ናቱ። እቲ ተምሪ ከዓ ልክዕ ረኣይኦ ከምዚ ናይ ደገ ከምኡ እዩ ኮይኑ፣ ከምዚ ሬዲ ንዕድጎ ማለት እዩ። ኣብ ጣዕሚ ግን እዚ ብጣዕሚ ክጥዕም መዓት እዩ። ሰሪሕክን ባዕልኽን ፈትኖ ኢኽን። ምልስላሱ ከዓ ናይቲ ማዕሙል ከዓ ረኣይኦ። ነዚ ምስል ማለት እዩ። እዚአን ከዓኒ ብጎኒ ቻክሌት ገይረለን ኣለኹ። ኣብዚ እታ ስእሊ ተቆሪፃህኒ ኣይረኸብኳን፣ ግን ቻክሌት ኣብኡ ከለኹ ኣብ ዚብላክ ገይረ እየ ከምዚ ብጎኒ ብጎኒ ገይረ ኣለኹ ምስ ትሪኦ ዘለኹ ማለት እዩ። እተን ሓንቲ ከዓ ረኣይአን፣ እዚአን ከዓ ነዚአን መስላ ማለት እዩ። ከምዚ ከዓኒ ኩላተን ተዳልየን ኣለዋ። ካብ ሓንቲ ቢሖቕ ዝለወስናዮ ሲ ዝተፈላለየ ዓይነት ሰሪሕና ኣለና ማለት እዩ። ቅድሚ ሕጂ እውን ከምኡ ዝሰራሕኳ ኣላ፣ ክገድፈልክኒ ካብኣ እውን ክትሪኣ ትኽእላ ኢኽን፣ ካልእ ኣይድያ ክትወስዳ ትኽእላ ኢኽን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ድምለሰክን ድማ ንኹልኻትክን ኣብ ዘለኽንኦ ሰሰናዩ።